ምዕራፍ 5። ከብድኖ ጉራምራ። ብዝኾነ እታ እተተኣማምን ኢለን ዝሓዛ መንገዲ ምምሕያሽ ናብራ ካብ ወጋሕትኡ ወሸን ኢለን እየን ሒዘንኦ። ደቀን ደቂ ማምን ስድታት ኮይኖም ከይዓብዩ ተጠንቂቐን ቀጺዐን ኣዕብየንኦም። ዘይንሳቶም ካሊእ ሰብ ስለ ዘይብለን፣ ናይ መጻኢ ዕድለን ወሰንቲ እውን ንሳቶም ኮይኖም ስለ ዝረኣይወን ግን ካብ መጠን ንላዕሊ ይፈትውኦም። ዘላተን ነገር ኩላ ሕጥጥ ኣቢለን ንኦም ክህብኦም ኣይጸልኣን። ዕድለይ ገይሩለይ፣ እዞም ደቀይ ጥቁዋት ገይሩለይ እናበላ ይሕጎሳ። ሓቀን እየን። ብፍላይ በኹሪ ወደን ረዳኢ ገና ካብ ህፃኑ ጀሚሩ ለባም እዩ ነይሩ። ጸገም እንኡ ተረዲኡ ከብሬን፣ ድሌተን ዕላመን ተረዲኡ ከርውየለን ኮነ ኢሉ ዝንቀሳቐስ እዩ ዝመስል። ቁሩብ ውጥጥ ምስ በለ ቡን እንተፍልሓ ጀበና ወዲ ጀበና ይቐርበለን። ኣብ ደገ ስጡሕ እንተስጥሓ ዶር ይሕልወለን ነይሩ። ካብኡ ውስኽ ምስ ኣበለ ድማ ንቤተ ክርስቲያን እንትኸዳ ገዛ ኮሳቲሩ ሓዊ ኣንዲዱ ዝዓቕሙ ክትዓራረ ዝኽእል ነገር ኣመዓራርዩ ጸንሐን። ኣብ ዓለም ዘሎ ምርቓት ኩሉ እክብ በቢለን ይምርቕኦም። ኣብ 7 ዓመቱ ናብ ኣስኳላ ኣተዎ። ክሳዕ ደሓር እዛ ጥብቆ ጀዲዱ ተኸዲኑ እዩ ዝመሃር ነይሩ። ተምሃሮ ይስሕቅዎ፣ ግን ተምሃሮ ይስሕቁን ኣለዉ፣ ግን ተምሃሮ ይስሕቁን ኣለዉ። ወይ ስረ ክደንኒ ወይ እንዳሙር ኣይኸይድን ኢሉ ንእንኡ በኺለን ኣይፈልጥን። ከም ቅቡል ተሸኪምዎ ስቕ ይብል። ንመጀመርያ ግዜ ስረ ዘዕጠቐ እውን እንኦ ኣይነበረን። ብትምህርቱ ብጣዕሚ ንፉዕ ስለ ዝነበረ ተሓጒሱ ሓደ ካብቶም መምሃራኑ እዩ ኸዲንዎ። ካብ ትምህርቲ ተመሊሱ ከም ካልኦት ቆልዑ ናብ ሚድሚዶ ወፂኡ ዘይተፃወትኩ ኣይብልን። ክሳዕ ዝጸልምት ደፍተር ኣውፅኤ የጽንዕ። ምስ ጸልመተ ኣብ ገዛ ንኑ ዝሕገዝ ነገር እንተሃሉ ይሕግዝ። ቀዳመ ሰናብት እንትኸውን ንኑ ሕዝሎን ሕንጥልጥሎን ተሸኪሙለን ንዕዳጋ ምስአን ይኸይድ ወይ ንበረኻ ወፊሩ ዕንጨይቲ ኣራርዩ መቐነኦም ዝኸውን የምጽእ። ብትሕቲኡ ዘሎ ኣሕዋቱ ካብ እነይ ስላስ ብዘይንእስ እናሓዘለን እናራረወን እዩ ዓብይዎም። እንትኸውን ንትብለጽ ንሱ እዩ ካብ እኑ ንላዕሊ ዝሓዝላን ዝራርዋን ዝነበረ። ንሱ እናዓበየ ንሳቶም ደድሕሪኡ እናሰዓቡ እንትኸዱ እውን ከም ኣቦን ኣያን ኮይኑ ዝሕግዞም ዝገንሖምን ንሱ እዩ ነይሩ። ብትምህርቱ ምስጉን እዩ ነይሩ። ኣብ ዓመት ክልተ ክፍሊ ዝሰግረሉ እዋናት ብዙሕ እዩ ነይሩ። እንተይተሸለመ ይሓልፍ ማለት ዘበት እዩ። ንደፍተር፣ ንመጽሓፍ፣ ንኽዳን ወዘተ ናይ ትምህርቲ ወጪ እናኸበደ ይኸይድ። እንቁላሊሕ ነጊዱ ሞልጎም ክዳን ንኸጥብቕ ኣብ እንዳ ሰፈይቲ ክዳን ተጸጊዑ ሰሪሑ ንንኡ ክሕግዝ ይፍትን። ይኹን እምበር ተኪኤንን ትብለጽን እውን ከምኡ ተምሃሮ ኮይኖም ብዙሕ ወጻኢ ዝሓቱ ስለ ዝነበሩ ብዓቕሚ ረዳይን እነይ ስላስን ንምጽዋር ኣጸጋሚ እናኾነ ይኸይድ። መምሃራኑ ብጠባዩ ብትምህርቱ ይፈትውዎ ስለ ዝነበሩ ሻምናይ ክፍሊ ምስ በጽሐ ንሓደ ካብቶም ደቂ ህንዲ ዝኾኑ መምሃራኑ ኩሉ እቲ ጸገም ኣዋጊዑ እንተኽኢሉ ንኽሕግዞ ይሓቶም። እቲ መምህር ድማ ግርም ክሕግዘካ እየ ኢሉ ቃል ኣተወሉ። ረዳይ ነቲ መምህር ኣብ ዕዳጋ ወሪድኻ ዝግዛእ ነገራት ኣብ ምግዛእን ካሊእ ተልእኾታት ክሕግዞ፣ እቲ መምህር ድማ ንደፍተሩን መጽሓፉን ቀለብን ወዘተ ዝኸውን ወጻኢ ባዕሉ ክሽፍነሉ ተረዳድኡ። ኣብ ልዕሊኡ ኣረጊት ክዳውንቲ ይህቦ። እናሰፈየ ንእኡን ንኣሕዋቱን ይጥቀመሉ። ዝበዝሕ ግዜ ኣብ እቲ እንዳ ህንዳዊ መምህር ይቕመጥ። ሓላሓሊፉ ናብ ገዝኡ ተመሊሱ ዘድሊ ስራሕቲ ይሕግዝ። ከምዚ እናበለ ንባዕሉ ክኢሉ ብመጠኑ ነቶም ካልኦት ኣሕዋቱ እውን እናሓገዘ ትምህርቱ ብጽቡቕ ቀጸለ። እዚ ኩሉ ጸገማት ተሸኪሙ እንትመሃር ተስፋ ምቑራጽ ዝበሃል ነገር ናብ ሓንጎሉ መጺኡሉ ኣይፈልጥን። ንሱ እውን ከም እንኡ ዝገበረ ገይሩ ትምህርቲ ወዲኡ ንንኡ ንኣሕዋቱ ንባዕሉ ክሕግዝ እዩ ዝምነን ብዘይትልግምቲ ዝንቀሳቐስን ነይሩ። ብትምህርቱ ጥራሕ እንተይኮነስ ብጸባዩ እውን ብጣዕሚ ምስጉን ስለ ዝነበረ ኩሉ ሰብ እዩ ዝፈትዎን ዘመስግኖን ነይሩ። ቆልዓ እናሃለወ ከም ቆልዓ ዝርእዮ ኣይነበረን። ከመይ ዝመሰለ ብሩኽ ለባም ቆልዓ! ኣቦይ ዝጊ ነተን እኑ ንጽህናንን ጻዕረን ርእዩለን እዩ ዝብሎ ነይሩ ኩሉ ሰብ። ወፂኻ ኣይትእቶ ዝብሎ ኣይነበረን። 12 ክፍሊ ብጽቡቕ ወዲኡ ምስ ሓለፈ ትምህርቱ ኣቋሪጹ ስራሕ ክሕዝ ደልዩ ነይሩ። ንሱ መወዳእታ ዘይብሉ መሳለል ናይ ትምህርቲ ክሳዕ ዝድይብ ስድሩ ብመከራ ክረግፉ ኣይደለየን። ይኹን እምበር ገና ወዲ 17 ዓመት ቆልዓ እዩ ነይሩ። ኣብ ልዕሊኡ ኸዓ ወዲ ቆርማድ ድኻ ሰበይቲ ኦም የብሉ ሰብ የብሉ ስራሕ ናይ ምርካብ ዕድሉ ትሑት ከም ዝኸውን ገምገመ። ካብ ስራሕ ንዘይረክብ ስራሕ ክሕዝ ኢለ ግዜ ብኸንቱ ዘጥፍእ፣ ትምህርተይ ምቕጻል ይሕሸኒ ኢሉ እዩ ኣብ ዩኒቨርሲቲ ክመሃር ናብ ኣዲስ ኣበባ ዝኸደ። እነይ ስላስ ወደን ከምዚ ኢሉ ምስጉን፣ ምእዙዝን ንጡፍ ተማሃራይን ስለ ዝኾነለን ካብ መጠን ንላዕሊ ይሕጎሳ። ሓደ ግዛዕ ነገር መጺኡ ቅዝፍ ከየብለለን ይፈርሓ። ንጎ ንጎ ተሲኤን፣ "መድሃኔ ኣለም ኣቦይ፣ ባዕልኻ ትፈልጥ፣ ካብ ክፉእ ሰውረኒ" እናበላ ይምሕጸና። ነይሩ ነይሩ ናብ ገዛ እንትመጽእ ስዒመን ርእየን ኣይመንኦን። ንትምህርቲ ናብ ኣዲስ ኣበባ ክኸይድ እዩ ምስ ተባህለ እውን፣ ገንዘብ ከም ልቡ ከስንቆ ከም ዘይኽእላ ስለ ዝፈለጣ፣ ቆሎ ዓተርን ስገምን ኣጸቢቐን ቀልየን ብኸረጢት ዲቕ ኣቢለን መሊኤን እየን እንዳነብዓ ዝሰነይኦ። መሳፈሪ ዝኸውን ቁሩብ መማልእቲ ንስንቂ ዝኸውን ገንዘብ እቶም ብጣዕሚ ዝፈትውዎ መማህራኑ ኣዋጺኦም ሂቦምዎ ነይሮም። ነተን ንስንቂ ኢሎም ዝሃብዎ ገንዘብ ፍርቀን ነክዩ ንትብለጽን ተኪኤንን ንዓመት ደፍተርኹም ኢሉ ሃቦም። እተን ዝተረፋ ድማ ኣዲስ ኣበባ ምስ ኣተወ ገንዘብ እንተደልዩ ክኾኖ ኢሉ ኣብ ጅብኡ ቀርቂሩ ሓዘን። ኣብ መንገዲ ኣብ ኣውቶቡስ እንዳሓደረ፣ እንኡ ዘስነቖ ቆሎ እንዳበልዐ፣ ሓደ ክልተ ግዜ ዝኸውን ድማ ምስኡ ዝሳፈሩ ሰባት ንዓ ምሳና ብላዕ ኢሎም እናብልዕዎ እዩ ከይዱ። ኣብ ኣዲስ ኣበባ ኣትዩ ትምህርቲ ምስ ጀመረ፣ ናይ ስንቅን መደቀስን መጽሓፍን ጸገም ኣይነበሮን። በቲ ዩኒቨርሲቲ ብነጻ ይወሃብ ስለ ዝነበረ። ንደፍተር፣ ንኽዳን፣ ንኻሊእ ወጻኢ ዝኸውን ገንዘብ ንምርካብ እናተማሃረ ብትርፊ ግዜኡ ሓደ ሓደ ስራሕቲ ክሰርሕ ይጅምር። ኣብ ውሽጢ እቲ ዩኒቨርሲቲ ኣብ ቤተ መጽሓፍቲ ይኹን ኣብ ካሊእ ቦታ ኣብ መዓልቲ ንውስን ሰዓታት እናሰርሐ ገንዘብ ምርካብ ይጅምር። ድሓር እውን ኣብ ትርፊ ግዜኡ ኣብቲ ከባቢ ኣብ ዝነብራ ብውልቀ ሰባት ዝውነና ቤት ትምህርትታት ተቖጺሩ እናሰርሐ ገንዘብ ይረክብ። ንባዕሉ ዝኸውን ሒዙ ቀቅሩብ እውን ንተኪኤንን ትብለጽን ይሰደሎምን ነይሩ። ንኽረምቲ መኽረሚኡ እውን ይቋጽር። እቲ ዝረኸቦ ገንዘብ ብዙሕ ኮይኑ ኣይኮነን። ሃጥ እንተበለ ኣብ ወርሒ ካብ 20 ቅርሺ ኣይበዝሕን። ግን ካብ መጠን ንላዕሊ ቆጢቡ ስለ ዝሕዘን ንኹሉ ይባጽሓሉ። ኽረምቲ ንገዝኡ እንትምለስ ኣብዛ መደብ ናይ እኑ ተሸኹሊሉ ይኸርም። ካብተን ዘጠራቕመን ገንዘብ ንመሳፈሪኡ ዝኸውን ገንዘብ ኣትሪፉ እነይ ስላስ ንኽሽቅጣሉ ይህበን። ኩሉ ሰብ ስለ ዝሓዝነሉን ዝፈትዎን ሓደ ሓደ ሓገዛት ይገብርሉ። ገለገሊኦም ክሳዕ ምሉእ ክዳን ምኽዳንን ንመሳፈሪኻ ኢሎም ብርክት ዝበለ ገንዘብ ምሃብ ይኸዱ ነይሮም። ኻሊእስ ይትረፍ ጸሃየ ወዲ ኾማሪት እኳ ብማይ ገልጺቡ ይኹን ጨጋዕ ወዲ ቆናኒት ኣዲስ ኣበባ በጺሐ መጸ ኢልካ ዲኻ ኮሪዕኻልና ዝኒሄኻ ኣይብሎን ነይሩ። ምስ ኣሕዋቱን እኖን ተሓቋቒፉ ይኸርም። መስከረም ናብ ትምህርቱ ይምለስ።